ፊዮናስ ወልደርፋይል ይበሃል ነቲ ዝርእየኒ ዘሎ መን እዩ ዝዛረብ ዘሎኒ ዝብል ኣብ ዩኒቨርስቲ ስመራ ትምህርቲ ጋዜጠኝነት ተማሂረ ክልተ ዓመት ዝኾን ጋዜጠኛ ኮይነ ሰሪሐ ኣብ ድርድር ፀሓፋሽ ኣብቲ ናይ እቲ ጋዜጣ ድማ ምስ ጋዜጣ ኣድማስ ዳሕራይ ሓዳስ ኣድማስ ዝኾነት ብፅሑፍ እዩ ማለት ታ ናይ ቀዳሜቲ ዘላለየትና ፅሕፍቲ ኣብቲ ጋዜጣ ንሰደድኩዋ ተፀሓፊት ዝነበረት ኣብኡ ትዕግስቲ ኣሽማ መስተንሲ ተጋጌ ንሳ ደብዳቤ ኣፅኒሓትለይ ካብ ስዒድ ማለት እዩ ፅቡቅ ፅሕፈት ስለ ዝፀሓፍካ ከነታ በዓካ ንደሊ ኢና ኣብ ዝመፅእ ካ ፅሑፋትካ ሒዝካ ክትመፅእ ዝብል ስዒድ ዓብድልቃዲር ዝፀሓፎ ማለት እዩ ድሓር ከም ጀማሪ ፀሓፋይ ኣዝየ ተተባቢዐ ንስዒድ መጀመርያ ከይረኣኽዎ ከለኹ ንክሪዮ ዝደፋኣኒ ተግባር በዚኣ የ ዝፈልጦ ማለት እዩ ድሕሪኡ ግን ተራኺብና ይዕድልና ስለዚ ብከመይ ኹም ተፋሊጥኩም ንዝብል በታ ቀዳሜቲ ፅሕፍቲ ቅድሚ ሕጂ እውን ኣብ ዝተፈላለየ ኣጋጣሚታት ገሊፀ ዮ ነረ ንስዒድ ዓብድልቃድር ብሒደት ቃላት ክንገልፆ ቁሩባ ፀግም የብል እዩ ምክንያቱ እቲ ዝነበሮ ራእይ ሰፊሕ ራእይ ስለ ዝነበረ በዚ መዳይ ዝጥራይ ክገልፆ ብዙሕ ግዜ ብዙሕ መግለፂታት የድልካ ማለት እዩ ሰፊሕ ራእይ ዝነበሮ ክብል ከለኩ እንታይ ማለት እየ ክረኽበካ ከሎ እታ መጀመርያ ንዓይ ዝረኸበኒ ክዕለኒ ከሎ ዕላላት ሲ ብዛዕባ ናይ መፃኢ መደባቱ ኣብ ፅሑፋዊ ዓውዲ ይኹን ኣብቲ ናይ ቅምሕጂን ገሊፀዮ ከም ዝነበርኩ ኣብ ቴሌቭዥን ኣብዚ ኤርትራ ኮንካስ ዘይትሕሰብ ሚድያ እቲ ነራ ቴሌቭዥን እያ ንሱ ከምኡ ዓይነት ሓሳባትን ራእይ ነይርዎ ስለዚ ብራእይ ተመፂኻ ከምኡ እዩ ብዓቕሊ ተመፂኻ ብጣዕሚ ዓቃል ዝኾነ ሰብ እዩ ከም ፀርፅር ገለ ርእዩ ኣይፈልጥን ንስዒድ ማለት እዩ ከም ሰብ ትስራሕ ብዙሕ ሃለክለክ ዩዝሓተካ ናብዚ ናብቲ ምባል ምስ ብዙሕ ኣስባት ምርኻብ እዩዝሓትት ሞ ከዓ ከም ተወሳኺ ስራሕ ይሰርዖ ስለዝነበረ ክደክም ከም ፀርፅር ገለ ኢካ ትስበዮ ኣብ ገፅ ስዒድ ግን ፍሽክታ ተዘይኮይኑ ኣነ ከም ሰብ ንስዒድ ከም ፀርፅር ክሓርቕ ገለ ርእዩ ኣይፈልጥን ማለት እዩ ካልእ እቲ ናይ ምትብባዕ መዳይ እዩ ንዝኾነ ሰብ ኣብኡ ንዝነበርና ንነፍሲ ወከብ ሰብ ከተባብዖ ከበላጥዖ እዩ ዝደሊ ድርቦ ቀዲመ ከም ዝተቐስክዎ ንዓይ ክረክበኒ ከሎስ ገና ከይፈለጠኒ ከሎ ገና ተማሃራየ ዘለኹ ሽዑኡ ግን ከተባብዓኒ ደብዳቤ ዝኣክል ፅሒፉ ካብቲ ዋና ሰብ ኣዳላዊ ክንረክበካ ንደሊ ኢና ገለ ዝብል ንዓይ ሞራል ነይሩ ማለት እዩ ንስዒድ ንክረኽቦ ዘህንጠ ስዒድ ከመይ ነይሩ ንዝብል ከም ኣቦ ጌርካ ክትገልፆ ትኽእል ኢካ ኣዝዩ ሓሌታዊ ፍቅሪ ዝነበሮ እዩ ምናልባሽ ኩሉ ብሓንሳብ ከይብሎ እምበሪ ቅድሚ ሕጂ ጠቂሰዮ ነረ ነቲ ብቪድዮ ዝተፈነዉ መልእኽቲ ኣነ ናይ ዩኒቨርሲቲ ትምህርቲ ወዲአ ክምረቕ ከለኹ ሲ ናይ መመረቂ ዝኾነ ካባድላ ኢሉ ዝገዛእለይ ስዒድ ዓብድልቃድር እዩ ስለዚ ንሱ ናይ ስራሕ ሓላፊ ወይ ገለ ጥራይ ዘይኮነ ከም ኣቦ ከም ዓብሓዊ ከም ኣያ ከም ኩሉ ዝነበረ ስዒድ ስለዚ ስዒድ ፈቃሪ እዩ ሓላይ እዩ ዓቃል እዩ ከም ዝበልኮ ከዓ ልዕሊ ኩሉ በዓል ራእይ እዩ ነይሩ ስዒድ ዓብድልቃድር ከምቲ ዝበልናዮ እቲ ዝነበሮ ራእይን እቲ ዝነበሮ ተገዳስነትን ልዑል ስለዝነበረ ጋዜጣ ኣድማስ ዳሕራይ ናብ ሓንቲ ኣድማስ ምስ ተቀየረት ኣብ ሰሙን ክልተ ግዜ ክትከውን ገይሮ ምስቲ ኩሉ ክትጠቕሶ ዝፀናሕካ ዝነበረና ብድሆታት ናይ ምዝርጋሕ ይኹን ኣታውታት ኣይነበረንን ወፃኢ ጥራእየን ዝሓታ እቲ ወፃኢ ድማ ነቲ ጋዜጣ ምሕተም እዩ ጥራይ እውን ኣይነበረን ስዒድ ዓብድልቃድር ካብቶም ነቶም ንፅሕፍ ዝነበርና ሲ ፅቡቅ ዝኸፍል ዝነበረ እዩ ሓለፈ ካልኦት ማለት እዩ ስለዚ ናይ ስዒድ ፀብለል ዝበለ ባህርያቱ ወይቲ ኣበርክትኡ ኣብቲ ጋዜጣ ኣብ ምትብባዕ ናይ ብሕቲ ጋዜጣ ንሕርኣየልና እዛ ዝተቐስኩ ኣክልቲ ኮይና ትስማዓኒ ግን ክውስኸላ ብጀካቲ ጋዜጣ መፅሄት እውን ጀሚሩ ነይሩ እዩ ክልተ ግዜ ዝተሓትመት መፅሄት ነራቶ ኣድማስ ኣርኪብ ካላት ኮንካ ምናልባት ስለዚ እቲ ኣበርክትኡ ኣብቲ ናይ ብሕቲ ጋዜጣታት ኣብ ናቱ ቤት ማሕተም እናሓተመ እዩ ዝርግሖ ነይሩ ኣብ ሰሙን ክልተ ግዜ ምግባሩ ነቶም ኣብኡ ክፅሑፉ ዝመፁ ወይ ክሰርሑ ዘለዎም ከዓ ብዙሓት ሰባትና ነርና ድሓን ዝኾነ ክፍሊት እናኸፈለ ካብ ጅቡኡ እናውፀአ ዝያዳ እዩ ዝገብር ነይሩ ማለት እቶት ነይርዎ ኣይኮነን ብዓይኒ ረብሓ ገለ ርእዋ ኣይኮነን ዝሰርሕ ነይሩ
ብዓይነይ ኣበርክቶ ይሰርሕ ስለ ዝነበረ ካብ ጅቡ እናውፅአ ገንዘብ ድኻሙ ኣብ ልዕሊ እዩ ኩሉ ነገራቱ ማለት እዩ። ከምቲ ትፈልጦ ኣድማንስ ፓብሊሽንግ ዝብል እውን ኣውፅኡ ነይሩ ማለት እዩ። ጀካት ናይ ዝነበሮ ቤት ማሕተምሲ ኣድማንስ ፓብሊሽንግ ዝብል ይቀይርዎ ነይሩ ድሕራይ ኣብ ናቕፋ ሃውስ ምስ ኮነ ቲ ኦፊስ ማለት እዩ። ዕላሙኡ ድማ እንታይ እዩ ነይሩ? ፅሑፋዊ ስራሓት ምትብባዕ እዩ። ጀካቲ ዝጠቐስክዎ ጋዜጣን መፅሄትን ከምኡ ድማ ብብሕቲ ዝሰርሑ ዝነበረ መዝገበ ቃላት ነይርዎ እዩ። ማለት ትግርኛ፣ እንግሊዝኛ፣ ዓረብኛ ብሰለስተ እዩ ቋንቋ ንውድኦ ነይሩ እዩ። ስለዚ ኣብ ስነ ፅሑፍ ብሓፈሽኡ ብፍላይ ካብቲ ናይ ጋዜጣን ጋዜጠኝነትን ኣብቲ ናይ ፅሑፋዊ ዓውዲ ፅቡቅ ኣበርክቶ ገይሩ ኢልና ክንጠቕሶ ንኽእል ኢና። ከም ራእይ ድማ ሓንቲ ወይ ጠቂሶ የ ናብ ቴሌቭዥን ገፁ ዝምዕብል ብሰለስተ እዩ ቋንቋ ዝፍኖ ናይ ኣድማስ ወይ ሓንቲ ኣድማስ ቲቪ ክህሉ እውን ሓሳብ ዝነበሮ ሰብ እዩ ማለት እዩ። እቲ ግዜ ምክንያቱ ኣነ ቀልጢፈ ከይድ ነረ ምሸት፣ ግን ንሱ ምስኣቶም ምስቶም ምሸት ደምሲቡ ሌይኣውት ዝገብሩ ዳርጋ ምሉ ለይቲ ምስኣቶም ውን ነይሩ እዩ። ጀካ ተቀትሪ ዝሰርሖ ስራሓት ማለት እዩ። ባህላይ ምስቶም ገለገለ ሰባት ምርኻብ እውን ነይሩ እዩ። ገለ ኢንተርቪው ንምግባር ይኹን ገለ ትካላት ይኹን ኣድቨርታይዝ ዝገብሩ ምስኣቶም ምርኻብ እውን ነይርዎ እዩ። ስለዚ እቲ ግዜ ከመይ ገይሩ የተኣካክሎ ነይሩ ብጣዕሚ ምስጢር ዝኾነካ ነገር እዩ። ግን ሓያል ፃዕረኛ ከም ዝገለፅካዮ ድማ ኣብ ንእስ ዕድሚ እዩ ብዙሕ ነገር ክገብር ዝፈተነን ዝገበረን። ከምቲ ኣቐድም ኢለ ዝጠቀስክዎ ድማ ራእይ እውን ዝነበሮ ማለት ኣብኡ ዝድረት ዘይኮነ ሰፊሕ ራእይ ጠመተን ዝነበሮ ሰብ እዩ። ሓደ እዋን ኣብ ገለ ኣጋጣሚ ክገልፅ ከለኩ ብዛዕባ ስዒድ ከምኡ ኢለ ነረ ተኣሲሮም ዘለዉ ሰባት ንሳቶም ጥራይ ኣይኮኑን ከም ሰብ ተኣሲሮም ዘለዉ እቲ ንሳቶም ሒዞሞ ዝነበሩ ራእይ፣ እቲ ንሳቶም ሒዞሞ ዝነበሩ እቲ ዘርእዩና ዝነበሩ ፃዕሪ ተወፋይነ ኩሉ እዚ ኣብ ጋዜጣ ዝሰርሕ ዝነበረ ናይ ብሕቲ ንረብሓ ኢሉ ዝጎያ ይነበረ ነቲ ህዝቢ ሓበሬታ ንምስላቅ ትምህርቲ ንምሃብ ኩሉ ዓይነት ፅሑፋት ንምቕራብ እዩ ዝጓየ ነይሩ እሞ። ስለዚ ስዒድ ድማ ኣብ ንኡስ ዕድሚ እዩ ሓደ ኣብነታዊ መንእሰይ ነይሩ ክንብሎ ንክእል ኢና። ወላ ብትምህርቲ እውን ሰብሰይ ዓመት ናይ ኢኮኖሚክስ ተምሃራይ እዩ ነይሩ እሞ። ብኩሉ ኩሉ ርኢካዮ ሲ ኣበር ዘይተወፅኣሉ ኣብነታዊ መንእሰይ ክብሎ ይደፍር ማለት እዩ። ምክንያቱ ብጠባይ ዓንቲ ወይ ገሊፆ ዓቃል ትዕግዝተኛ እዩ ነይሩ ምስ ዕድሚ እዩ ኣረኣየካ ንዓና ንኩላትና ከም ኣቦ ከም ኣየ ኮይኑ ሓቅፈና ከለዉን እኮ ካባናስ ብዙሕ ኮ ኣይኮነን ነርቲ ናይ ዕድመ ፍልል እዩ። ግን ብሓቂ ኣብነታዊ መንእሰይ ነይሩ ጌዳ ክተወሶ ይኽእል ማለት ካብቲ ዝነበሮ ርህራሄ ደንጋፅ ምኳኑ ንገለ ሓደ ግዜ ካብ ዩኒቨርሲቲ ናብቲ ናቕፋ ሃውስ ገፀ እናመፅእ ከለኩስ ኣብ ተራኺብና መገዲ ንሓደ ፆም እዩ ነይሩ ናቶም ፆም ማለት እዩ ሮመዳን ነይሩ ክኮን ክእል እዩ ኣብ ገለ ፆም ነይሮም ፆም ከሎ በቂ ንዓይ ስለ ዝረኸበኒ ግን በቂ ኣቲኻ ክትምስሓ ደካ ናይ ግድን ኢሉ ኣብ ሬስቶራን ተወሲዱ ክሳይ ጌርና ኣነ ንበይኒ በሊዐ ማለት እዩ ምስ ግድን ግድን ክንዕድል ስለዘለና ካዓ ለካ ደልየ ኣለኹ ኢሉ ካዕደኖ ደሊ ይኮነን ጥራይ ተምሃራይ ምኳነ ስለ ዝፈልጥ ናይ ዩኒቨርሲቲ ገለ ክተባባዕ ስለ ዘለኒ ኢሉ እዩ ማለት እዩ። ስዒድ ክዝክር ከልኩ ታ ፍሽክቱ እያ ዝዝክረኒ ንዓይ ኩሉ ግዜ ቀዳሚት መፃእ ነገር ሳፍሽቶ እያ ካልኦት ከም ዝበልካዮ ግን ኣነ ፅሑፋት ደርቤ ዝኸይድ ዓይነት ሰብ ስለዝነበርኩ ብዙሕ ኩ ባህላይ ኣይነበርኩን ኣብተን ዝረከብ ኩሉ ኣጋጣሚ ካብታጣፃፃ ዝመስል ትርህራሂኡ ትፍቅሩ እቲ ኣቦ ዓይነት ባህርያት ምሳ ዝዝከረኒ ማለት እዩ። ብዕፀዋየን ዝብል እኳ ዓይነይ ስግኣት ኣይነበረን ሓሳብ ኣይነበረን ኣይነበረንናይ ከምኡ ዓይነት ግን ማለት እተን ጋዜጣ እሲ ዘዕፁ ተግባር ይገብራ ኣይነበራን። ኣነ ክሳዕ ናይ መወዳእታ ግዜ ዝነበረ እውነት ምናልባሽ እቲ መንግስቲ ከም ተነቃፊ ክሪኦ ዝኽእል እቲ ናይቶም 15 ዝተገበረ ቃለ መጠይቃት ንሱ እዩ። ካልእ ንዕኡ ነቲ መንግስቲ ክፃረሮ ዝኽእል ወይ ክብድሆ ዝኽእል ሕይል ዝበለ ፅሑፋት ይኹን ገለ ብዙሕ ነይሩ ኢለ ኣይኣምንን ማለት ሲ ኣዝዮም ጥንቁቃት እዩ ነሮም ቶም ዝፅሕፉ ጥንቃቐ ዝተመልኦ ሓልዮት ዝተመልኦ ነቲ መንግስቲ ተንከባኺቦዎ ኢካ ክትብል ትኽእል ምክንያቱ ብርዖም ኣልዕሎም ክፅሕፉ ዝኽእሉ እቲ ዓቕሚ ኣሎ እዩ ኣቦትኡ እቲ ፍልጠት ኣለዎ እዩ ግን
ኣይ ቲንክ ከም ዕድሚኡ ወይ ከም እንታይ ንበሎ ከም ሓድሽ መንግስቲ ሪኦም ድኦም ገለ ቶም ፀሓፍቲ ዝነበሩ ሕጂ ነብሲ ግልል ዘብላ ዘለኹ ንምንታይ እየ ኣነብቲ ማሕበራዊ ሂወት ጥራይ የዳሉ ስለ ዝነበርኩ እዩ ዓንዲ ፖለቲካዊ ትንተና ግን በዓል ንስኻውን ዝፅሕፍዎ ዝነበርኩም ሄኖክ እቶም ካልኦት በዓል ናይ ቀስተ ደበና ዝፅሕፍዎ ዝነበሩ ኣብ ዘመን ዝወፅእ ዝነበረ ብፍላይ ካብ ሰፊትካ ዝወፅእ ዝነበረ መቓለ ሂወት ካብ ዝቃብሕ ዝነበረ ፅሑፋት ንምዕፃው ይኹን ንምእሳር ይኹን ዘብቅዕ ገበን ትሕዝቶ ኣለዎ ክትፉስ ኣይትኸእልን ኢኻ ኣይነበረን። ስለዚ ትፅቢት ኣይነበረን ክዕፅ እዩ ትፅቢት ኣይነበረንን ኣነ ምናልባሽ ንመሰናበሪ ዝኸውን ንገለገሊኣቶም ንሓደ ሰሙን ንክልተ ሰሙን ኣሲሮም ከውፅዎም ከፈራርሕዎም ገለ ግን እወ ንስበ ነራ ስበ ነራ ማለት እዩ ከሰናብሉካ ምእንቲ ኣሰናቢሮም እዚ ምእንቲ ኣብቲ መስመር ክመልሱካ ክዕፆ ክእሰሩ ሞከዓ ሕጂ ክንዝክሮም ከለና ከዓኒ 19 ዓመት ኣቢሉ ክሳዕክንዱ ዝኣክል ውሓትዶ ግዜ ክኸይድ እዩ ዝብል ግን ከም ኤርትራዊ ኣብ ኤርትራ ኮንካ ንሓደ ኤርትራዊ ከምኡ ክበፅሖ እዮ ክትብል ሕልሚ ናሳይ ሕሰብን እዩ ፍፁም ኣይመፅን እዩ እቲ ክሕሰብ ዘይክእል ነገር ግን ሕጂ ኮይኑ ንሪኦ ኣለና ማለት እዩ። እዚ ኣይነበረንን ሓሳብ ክዕፀዋ የን ክእሰሩ እዮም ዝብል ሞከዓ ንክንዚ ዝኣክል ዘይተወሰነ ዓመታት ኣይነበረን ከም ተረዳእኒ ቲንክ ሰንበት ማዓልቲ እዩ ነይሩ መስለኒ በዓል ስዒድ ዝተተሓዝሉ ማለት ክተሓዝ ከልኩ ኣብቲ ቦታ ይነበርኩን ከም ዝበልክዎ ኣነ ፅሑፍ ኣረኪበ ጥራይ ዝኸይድ ንበር ኣብቲ ኦፊስ ብዙሕ ኮፍ ባህል ኣይነበርኩን ግን ንዊሕ ከየፅናሕና ኢና ሰሚዕና እቲ ማእሰርቲ ማለት እዩ ሓደ ብቐንዱ እቲ ድምፂ ሓፋሽ ነብሲ መሓር ሰሎሞን ዘሕለፎ ዜና ማለት እዩ ናይ ብሕቲ ጋዜጣታት ደው ክብላ ምዃንን ገለ ምስተቐሰ በቃ ካኣስሮዎ ምዃኑ ሽዑ ተረዲእኒ ማለት እዩ። ንዓይ ዝነገረኒ ግን ያቆብ ርእሶም ዝበሃል ጋዜጠኛ ምሳና ዝነበረ ንሱ እዩ ከም ዝጋጢሙ ዝበልኒ ምክንያት ብሓንሳእ ነርና ሽዑ ኣብ እንዳ ዜና ማለት እዩ ኣነ ኣብ ሬድዮ ንሱ ኣብ ጋዜጣ ሓዳስ ኤርትራ ዳለዊ ስፖርት ነይሩ ማለት እዩ። ስለዚ ያ ብከምኡ ብወረ ሰሚዐ ኣብቲ ቤት ማለት ክእሰሩ ከሎ ግን ኣብቲ ቦታ ኣይነበርኩን ከም ዳሕራይ ድሒረ ከምዝፈለጥክዎ ግን ኣብ ናቕፉ ሃውስ መፅኦም ከምዝረከብዎ ካብኡ ከምዝወስድዎ ሰሚዐ ማለት እዩ። ክረኣዩ ዝኽእሉ ኣይነበሩን ግን ኣብቲ ቀዳማይ መደብር ከለው ተኣሲሮም ከለዉ ኣነ ይረኣኹን ብዓይኒ ግን ኣብኡ ከይዶም ርኢናዮ ዝበሉ ሰባት ሳኒሖም ንስዕድ ንመውዳእታ ርእዮ ኢለ ዝዝክሮ ኣብቲ ኦፊስ ስራ እዩ ከም ዝብለካ ተቐዲመ ዝተቀስኩ ኣብኡ እዩ ኣታ ኦፊስ ኮፍ ኢሉ እንዳዓለለ ከሎ ሽዑ ምስ ጳውሎስ ኪዳነ ዝበሃል ነፍሲ መሓረ ምስ እውን ወይቲ ምስኡ ብሓንሳብ ኮፍ ኢሎም ከለው ኣብ ኣመሰይ ሰላም ክብሎ ትዝከረኒ ታ ናይ መጨረሻ ዝረኣኩሉ ሰዓት ማለት እዩ ኣብ ኦፊስ። ብዛዕባ ስዒድ ዓብደልቃድር ክንሓስብ ከለና እዚ እቲ ዝነበሮ ራእይ ንሕራ ዘኪርናዮ መን እዩ ስዒድ ንዝብል ንኤርትራ ብዓይኒ ስዒድ ዓብደልቃድር ጌርና ክንሪኣ ንኽእል ኮይኑ ይስማዓኒ ፀቢብ ኣይነበረን ነታ ኤርትራ እዚ ከም ኤርትራ ርእዩ ብሰለስቲኡ ቋንቋ ንዝሰፍሐ ሸፈነ ክረክብ ምእንቲ ብቋንቋ ዓረብን ብቋንቋ ትግርኛን ብቋንቋ ኢንግሊሽ ካልእ ካዓ ከምቲ እቲ ወግዓዊ መሳርሒ ናይ ናይታ ሃገር ብሰለስቲኡ ቋንቋ ክዳሉ ኣለዎ ዝብል ሓሳብ ዝነበሮ ፍቕሪ ህዝቢ ዝነበሮ ከምቲ ንፈልጦ እናገልገለ ኣብቲ ኣብ ሓዳስ ኤርትራ እናገልገለ ናይ ትካሉ እናካየደ ከምኡ ድማ ጋዜጣ መዓልቲ ለይቲ ዝፅዕር ሰብ ዝነበረ እዩ ሞኒ ስዒድ ክበሃል ከሎ ሲ ብሩህ መፃኢ ናይ ኤርትራ ዝነበረ መንእሰይ እዩ ማለት እዩ። ልክዕ ንስዒድ ስለ ንዝክሮ ዘለና እምበር እቶም ኣብኡ ምስኡ ተኣሲሮም ዘለዉ ኩላቶም እውን ንሳቶም ዝሓለፈ 19 ወይ 20 ዓመታት ሰሪሖም ነይሮም ተዝኾኑ ከምቲ ተበጊሶሞ ዝነበሩ ኣብ ፅሑፍ ይኹን ኣብቲ ኣልዕሎሞ ዝነበሩ ሓሳባት ካብ ምግላፅ ይኹን ማዕቢሉ ነይሩ እንተዝኸውን እቲ ህዝብና ኣበናይ ደረጃ ማሃለወ ከምዚ ሕጂ ንሪኦ እዚ ናይ ፌስቡክ ኣብ ላይቭ ወፅኡ ህዝቢ ዝዛረቦ ሞ ኣብ ታሕቲ ዝወረደ ደረጃ ናብኡ ኣይመወደቕናን ዝብል ሓሳብ ኣለና ኣነ ንሶም ነይሮም እንተዝኾኑ ሲ ሓሳባትካ ውን በዓሉ ብከመይ ትገልፆ ተማሂርናዮ ምኾንና ኢለ ይሓስብ ብሉፅ ሓሳባት ሓሳብ ንሓሳብ ኣብ ምግጫ ወላ ሓንቲ ፀገም ዘይብልና ኮይንና ዝተረከብና ነርና ይብል ሰብ ብሓሳቡ ድኣ እምበር ከም ሰብ ፈሊካ ሓሳቡን ሰብ ንፍላለ ኢካ ንረኣዩ ኣብ ሓሳቡ ዘይክትሰማዕ ትኽእል ኢካ
ግን ከዓ ምስቲ ሰብ ዘባእስ የብልካን ምስቲ ሓሳቡ ጥራይ ትሰማዕ ዘለካ እዚ እውን መሊኽናዮን ክኢልናዮን መሃለና ነርና ዝብል ሓሳብ ባለኒ ዝሕዝን ኣጋጣሚ ኮይኑ ግን እቶም ብሉፃት ዝበሃሉ እቶም ኣለውና ንብሎም መንእሰያት ከም በዓል ስዒድ ዓብደልቃድር ዝኣመሰሉ ኣብ ማእሰርትን ኣብ ከቢድ ሂወትን ይሓልፍ ኣለው ሂወትን ኣለው ካ እግዚኣብሔር ምፀልኩም